راديو إيرنا ሃገራዊት ጋንታ ኩዕሶ እግሪ ኤርትራ ምስ ኣንጋዲት ዩጋንዳ ዋንጫ ሴካፋ ምን ወሰደ ክትገጥም እያ። ኤርትራውያን ኣብ ስደት ዝፍጽምዎ ዘለዉ ቅስለትን ርእሰ ቅስለትን እናገነነ መምጽኡ ሸቕሎት ይፈጥር። ኣሜሪካ ክልተ ላዕለዎት ሰበስልጣን ደቡብ ሱዳን ኣጊዳ። ዜና ብዝርዝር ኣብ ዩጋንዳ ብዝካየድ ዘሎ ግጥማት ሴካፋ ዓወታት ክሰልጣ ዝቐነየ ሃገራዊት ጋንታ ኩዕሶ እግሪ ኤርትራ ሎሚ 19 ታሕሳስ ምስ ኣንጋዲት ሃገር ናይ ዋንጫ ግጥም ከተካይድ እያ። እታ ሃገራዊት ጋንታ ነታ ዓሚ ጎብለል ዝነበረት ኬንያ ብገፊሕ ማለት 4-1 ብምስዓርያ ናብ ናይ መወዳእታ ግጥም ሓሊፋ ዘላ። ሃገራዊት ጋንታ ኤርትራ ድሕሪ 20 ዓመታት ምስ ኢትዮጵያ ተሰሪዑላ ዝነበረ ግጥም ኣፍቀርቲ ኩዕሶ እግሪ ብሃንቀውታ ዝጽበይዎ ዝነበሩ እኳ እንተኾነ ኢትዮጵያ ካብቲ ዞባዊ ግጥም ድሕሪ ምስሓባ እቲ ጉጅለ ዳግመ ምድልዳል ብምክያድ ምስ ቡሩንዲ፣ ጅቡትን ሶማልን ከም እትራኸብ ኮይኑ ሃገራዊት ጋንታ ኤርትራ ዛጊታ ብዘካየደቶ 4 ግጥማት ምስ ቡሩንዲ ማዕረ፣ ንጅቡቲ 3-0 ምስ ሶማል ድማ ማዕረ ድሕሪ ምፍልላያ ብሓደ ታሕሳስ ድማ ንኬንያ 4-1 ፋንያታ። ኣብ መዛዘምኻ ሃገራዊት ጋንታ ኤርትራ ሙሉእ ፍናን ተሓንጊጣ ሎሚ ምስ ዩጋንዳ ክትራኸብ እያ። እዚ ኤርትራ በፂሓቶ ዘላ ደረጃ ብመንጽርቲ ብተደጋጋሚ ዘጋጠማ ህድማ ተጻወትን ንሓያሉ ዓመታት ካብ ዞባዊ ግጥማት ምንጻላን ኣዝዩ ዝናኣድ ውፅኢት እዩ። ኤርትራውያን ኣብ ስደት ዝፍጽምዎ ዘለዉ ሓድሕድ ምቅታልን ርእሰ ቅስለትን እናገነነ መምጽኡ ንማሕበረሰብ ኤርትራ ኣሻቓሊ ኮይኑሎ። ኣብ ዝሓለፈ ቅንያት ኣብ ለንደን ዝነብር ኤርትራዊ ንበዓልቲ ቤቱ ድሕሪ ምቕታል ንሱ እውን ኣብ መገዲ ባቡር ብምእታው ርእሰ ቅስለት ከም ዝፈጸመ ብቐረባ ዝፈልጥዎ ወገናት ንሬድዮ ኤረና ሓቢሮም። ቀታሊ ነታ ካብ ሱዳን ካብ እትመጽእ ሒደት ሰሙናት ጥራይ ዝገበረት ኣብ ክሊ ዕድመ 20ታት ትርከብ በዓልቲ ቤቱ ዝቐተለሉ ምኽንያት ብፖሊስ ምጽራይ ይካየደሉ ኣሎ። ኣቐዲሙ ዘጋርድያን ኣብ ዘቕረቦ ጸብጻብ ኣብ ብሪጣንያ ኣብ ዝሓለፈ 2 ዓመታት ጥራይ 4 ኤርትራውያን መዛኑ ብገዛ ርእሶም ህይወቶም ኣሕሊፎም። እዚ ኣብ ካልኦት ሃገራት ኤሮጳውን ኣብ መንጎ ኤርትራውያን ዘጋጥም ቅስለትን ርእሰ ቅስለትን ክውስኽ ምጽንሑ ይፍለጥ። እዚ ድማ ብሰንኪ ምረት ስደትን ዘይርጉእ ናብራን ከምኡውን ኣብ ሓዳር ዘጋጥም ዘሎ መሰናኽላት ምዃኑ ዝተፈላለዩ ወገናት ትዕዝብታቶም ይገልጹ። ካብ ፖለቲካ ናጻ ዝኾነ ንኤርትራውያን ስደተኛታት ዝሓቁፍን ማሕበራዊ ሓገዛትን ምኽርን ዝልግስን ሓያል ማሕበረኮም ዘይምህላውን መረት ኤርትራውያን ኣብ ስደት ይጋደድ ከም ዘሎ ዝገልጹ ወገናት ኣለዉ። ብምሕዳር ትራምፕ ኣብ ደቡብ ሱዳን ንዘሎ ሓድሕዳዊ ግጭት ኣብ ምጉሃሃርን መስርሕ ሰላማ ምትዕንቓፍን ዓብ ግደ ነይርዎም ንዝበሎም ላዕለዎት ሰበስልጣን ደቡብ ሱዳን ኣጊዱ። እቶም እገዳት ዝተገብረሎም ላዕለዎት ሰበስልጣን ደቡብ ሱዳን ሚኒስተር ምክልኻል ኳል ማንያንግ ጁክን ሚኒስተር ጉዳያት ካቢኔ ማርቲን ኤልያ ሎሙኖርን እዮም። ምክትል ጸሓፊ ጉዳያት ሃብቲ ሃገር ኣሜሪካ ጃስቲን ሙዚኒች ኣብ ዝሃቦ መብርሂ እቶም ሚኒስትራት ንዓመታት ብዝቐጸለ ውግእ ሓድሕድን ካልእ ግጭታትን ብምስዋር ከም ዝተኸሱ ጠቒሱ። እዚ እገዳ እቶም ሚኒስትራት ኣብ ወፃኢ ሃገራት ዝውንንዎ ሃብቲ ክድስክልን ዜጋታት ኣሜሪካ ምስኣቶም ዝኾነ ዓይነት ዋኒን ከይገብሩን ዘጠቓልል እዩ። ኣሜሪካ ኣቐዲማ እውን ኣብ ልዕሊ ካልኦት 6 ላዕለዎት ሰበስልጣንቲ ሃገር ተመሳሳሊ ስጉምቲ ወሲዳ እያ። እታ ሃገር ምዃም ናይ ልፍንቲ መንግስቲ ደቡብ ሱዳን ምንውሑ ዝምድና ምስ ሃገር ዳግመ ግምት ክትገብረሉ ምዃና ድሕሪ ምግላጻ እገዳ ከተተግብር ተኽእሎ ከም ዘለውን ኣጠንቂቓ እያ። ምምሕዳር ትራምፕ ኣብ ልዕሊ ሰበስልጣን ደቡብ ሱዳን ወሲድዎ ዘሎ ስጉምቲ ንመስርሕ ሰላምታ ሃገር ብኣሉታ ከይጸልዎ ሓያሉ ወገናት ስጋቶም ይገልጹ። ክቡራት ሰማዕትና ዜና ኣብዚ ይፍጸም። إذاعة إيرنا الدولية صوت أريتريا مستقل. ሬድዮ ኤረና ናጻ ድምፂ ኤርትራውያን መደብ መንስያት ኣብ ሬድዮ ኤረና። ሰላም ንዓኹም ይኹን ዝኸበርኩም ሰማዕቲ ሬድዮ ኤረና ብሓፈሻ ብፍላይ ከዓ መደብ መንእስያት ከመይ ትቕንዩ ኣብ ዘለኹምዎ ድሓን ክትህሉን እናተመነና ከም ወትሪ ሐሙስ ሰዓትና እኺሉ ንዓኹም ይኾኑ እዮም ዝበልናዮ መደባት ሒዝና መጺና ኣሎና። ክሳብ ፍጻሜ መደብና ምሳና ክትጸንሑ ብኽብሪ ዝዕድመኩም ኣኽበረት መሓርኤ ሰናይ ጸንሖት። መደብ መንስያት ኣብ ሬድዮ ኤረና
ሓድነት ሓደ ሓሳብ ምዃንዶ ምጽውዋር እዩ ብዙሕ ግዜ ምስ ደቂ ዓደይ ኣብ ዝዛረበሉ ኩሉ ብዛዕባ ህዝብና ደቂ ዓድናን እቲ ስልጣን ሒዙ ዘሎ ስርዓትን ዘማረርን ጸገም ኣብ ልዕል ጸገም ዝዝርዝርን እዩ ኣነ እውን ኣብ ከምዚ ዓይነት ምጉርምራሜ ጥሒለ ዝረኽባ ነዛ ገዛእ ርእሰይ ክሕሸኒ ከሎ ስባ እምባእ ካንዶ መፍትሒ ዘይብሉ መሪር መከራ ይወሪዱና ይሓስብ እሞ ኩሉ ተርእየታት ኣብ ስደት ዘሎ ህዝብና እንዳሰላሰልኩ ኣብ ዲቕ ዝበለ መእተው እምበር መውፅእ ዘይብሉ ባሕሪ ሓሳብ ክሳዕቕ ዝብለኒ ይጥሕል ናብ ገዛእ ህይወተይ ምሳስ ተባሃልኩ ብሰንኪ ተረቲዐ ዝኣመንኩሉ ሃይማኖተይን ኣብ መንገዲ ዓመታት ህይወተይ ዝረዓምክዎ ክለሰ ሓሳብን ዝረሓቑኒ ገሊኦም ዝነዓቑንን ሰባት ይዝክር እሞ ግብረ መልሰይ ካብ ናቶም ዘይሓይሽ መሊሱ ፈላላይ መንባሩ እዝክር ንሕሰብ እሞ ካብ ስምዒታውን ሻራውን ዝኾነ ግብረ መልስታትና ዝወርድና ዘሎ ዕንወት ካባና ኤርትራውያን እንበሃል ህዝቢ ዝተጎድአን ካብ ሳዕቤኑ ዝሰሓንን ሕብረተሰብሲ ይህሉ ዶኾን ይኸውን ትብልዎ ንስብሓት ኤፍሬም እኮ ዝውልቀ መላኺ ስርዓት ብምስጢር ቀቲልዎ እዩ ኢሉ ውዒ ዜና ኮይንዎ ናይ መጀመርያ ግዜ ዕላልና ዝጀመረለይ ክንዲ ወላድየ ዝኸውን ኣብ እንዳሻሂ ዝረኸብኮ ሰብኣይ እዩ ብኸመይ ኣረጋጊጽካ ኢለ ምስ ሓተትክዎ ኣብ ክንድቲ ዝክህበኒ ዝጽበዮ ዝነበርኩ ኣሃንቃዊ ዝኾነ ጭብጥታት ዝነግረኒ እሞዚ ስርዓት ከምዚ ኣይገብርን እዩ ዲኻ ክትብል ደሊኻ ኮር ተገልበጥ ደጋፊ ናይቲ ስርዓት ከይከውን ኣብ ዓንኬል ጥርጣሪኡ የእትወኒ ብድሕሪኡ ዘምጻኽሉ ሕቶታትን ዘዝበሎ እንዳደገፍኩ ጋሕፊጥዮ ስለ ዘይከድኩ ግዲ ቅጭ ኣምጽየሉ ብዙሕ ከይዕለለኒ ሸውሃቱ ተረገጠ እምባእ እዛ ሰብኣይሲ ኩሉ ዘዝበለቶ ብዘይ ሕቶን ርእቶን ከኣምና ተጸብያትኒ ማለት ድዩ ኢለ ኣተሓሳሰበኒ ኣእዛነይ ኣሳሒኒ ነዚ ሰብኣይ ኣእምሮይ ዓጼ ኩሉ ዘዝበለኒ ብዘይ ሕቶን ርእቶን እንተዝሰምዖስ እንታይ ኮድ ምጠቐመኒ ብሓቂ ደኾን ናብ ቁኑዕን ሓቃውን ስነ ሓሳብ መመርሓኒ ይመስለኩም ኣይመስለንን ብሓቂ ግን ነቲ ኣብቲ ዘለኒ ጽላኣት ነዳዲ ዝውስኽ እዩ ነይሩ ኣብ ሕብረተሰብና ኣጻልኡኒ ብዝመስል ጭቡጥን ዘይጭቡጥን ቤላቤሎ እንዳዘርዘርካ ዝግበር ብስም ሃይማኖት ወይ ከዓ እምነት ብስም ፖለቲካዊ መርገጺ ኣውራጃን ካልእን ዝንገሩ ኣስከርትን ዕላላት እዛ ዘለናያ ኩነታት ኣብ ስደት ዘለና መንእስያት ሃገርና ህያዋት ምስክር ኢና እቲ ዝኸፍአ ከዓ ኣብ ክንዲ ብመሰረት ክለሰ ሓሳብ ንሰብ ምጥቃዕ ኣለካ ጸይቂ የግዳስ ንሕና ናብ ቦታትናን ዝኣበስናዮ ብምእራም ሃናጽን ናብ ሓቂ ዝመርሕን ርእቶ ዓለም ሒዝና ነዝሎመይ ጠንቂ ስደትናን መግደራናን ኮይኑ ዘሎ መከራ ንገጥሞን ንጽባሕናውን ውሕስቲ ሃገር ንግበርዳ ሓርነት የሕዋትን ሓትን ድማ ንሓሉ ሓርነት ተርከም ዓተር ብዝብል ዕውር ፍርዲ መፍለይ ዘይብሎም ሓደ ክንከውን ዘይኮነት ትገብረናስ ፍልልያትና ጼርና ከም ጭቃ ላጊባ ስሙራት እያ ትገብረና ብቶማስ ጀፈርሶን ዝተነድፈት ኣዋጅ ናጽነት ኣሜሪካውያን ህይወት ሓርነትን እለሻ ሓጎስን እትብል ህብብ ትብሂል ኣላ እዚአን ድማ ዘይምንዛዓ መሰላት ወዲ ሰብን ድማ ይብልወን ብሓቂ ሓደ ሰብ እታ እግዚኣብሔር ብልክሲ ዝሃቦ ህይወት ብወላ ሓደ ክትምንዛዕ ኣይግብኦን ንኹሉም ህልዋት ደቂ ሰባት ድማ ብማዕረ ትብጽሓና እንዳነበረውን ሓጎሱ ኣብ ዝረኸበሉ ኣእምሮኡ ዝቐሰነሉ ዝኣመነሉን ብነጻነት ሓራ ኮይኑ ክስዕቦን ክረኽቦን ይግባእ እሞ ንኹሉ ዶ ከም ድላዩ ክኸውን ንግደፎ ዝብሉ ቐናኣት ኣይሰኣኑን ይኾኑ ስታንፎርድ ኢንሳይክሎፔዲያ ኦፍ ፊሎዞፊ ዝተባህለ ማዕከን ክልተ ኣምራት ማለት ኣወንታውን ኣሉታውን ዝበሃላ ሓርነት ከም ዘለዋ ይነግር እታ ኣሉታዊት ከልካሊ ወይ ንሓደ ካብ ሓደጋ እትከላኸል ክትከውን እንከላ እታ ሓንቲ ድማ ኣወንታዊ ንሰብ ነጻ እትሓድግ እያ ምናልባት እታ ኣሉታዊት ብስም ናይ ወለድና ዝገብርዎ ካብ ሓደጋን ስድነትን ዝከላኸሉልና ሃገር ብቕያድ ሕጊ ንህዝብን መንግስትን ብምስማዕ ዝጠምር ካልእን ጉጉይን ብምቕጻዕን ምእራምን
እተስተኻኽል ክትከውን እንከላ እታ ኣወንታዊት ድማ እምነት ሓሳብ ፍሉይ ሞያን ካልእን ወዲ ሰብ ነፃ ኮይኑ ክሰርሕ ከከፋፍልን እትሕግዝ እያ እንበኣር ሓርነት ውድዓውያን ወይ ድማ ኦብጀክቲቭ ኮይንና ካብ ስምዒታውን ልክዑ ዝሓለፈ ኣረኣእያ ካልኦት ኣሕዋትና ደቂ ዓድና ብፀርፍን ምንሻውን ክንድሕን ትገብረና ብሓፂሩ ስኒት ትፈጥረልና ሰላም ድማ ኣብ መንጎና ተስፍነልና ኣቱም መንእሰያት ኣሕዋተይ ሓርነትናውን ብፍጹም ንወላ ሓደ ኣሕሊፍና ይንሃብ ብስም ብዙሕ እምነታትን ክለስ ሓሳባትን ጽልኢ ዝዘርኡን ብትንፈር ኣይትንፈር ጤልያ ዝብል ጠገለስ ሰኣነ ዘመተታት ምሳና ሆ ዘይበለ ካባና ይፈለ ብዛዓይነቱ ኣስማት እንዳዓደልካ ዝኸይድ ኣደንዛዚ ምህሮታት ኣይንድሃል ከምቲ እቲ ቅዱስ መጽሓፍ ዝብሎ ነቲ እወ ነቲ ኣይፋል ድማ ኣይፋል ደኣንኹን ነቶም መምሃራና መራሕትና ወላውን ወለድናስ ካብ ሓቂ ዝሓለፈ ኣብ ጌጎኦም እምኒ እንዳቆንጠና ዘይኮነ ክንስዕቦም ዘለናስ ኣብቲ ጌጋ እንዳበልና ደኣ ዝግብኦም ክብሪ ንሃብ ኤፍሬም ካሕሳይ هيوستن تكساس هذه إذاعة إرنا هنا إذاعة إرنا الدولية زخبركم تخاتلتي مدب منسيات كابز قصيلو زقرب مبقر مدبكم مدب مخر مزاني نلومي حنت سما خطقسي دليتو حبتنا كاب هاجر سويزرلاند سلاخته كاباي تمهارو زبل مخريو كخون نمكتتالكم دقيمنا نعدم مخري مزنا بزمد بزي عم معلتاوي هيوت منسيات زقاتمو كل مداياوي بالدوغتات مخري زلقس مدبيو مخري مزنا سلام نعاكم أدلوتي راديو إيرنا إذا سدلكم زلخو صحفتي حقنيا فصامي كون تخونت نردو مخنيات أسمات كأيري سدلكم كم زلخو أقدمه كحبركم فوتو بتوسخي كأند ملأخت صحفي نخماي دك أنستيو إرتراوان حواتي تمرتك خونن بمبال سلازخونه نابتي كأند نجر أدهو بخت قبرو يلابو إذا فصامي زي أب هاجر سويزرلانديو كم لمود مسبع البيتي تدريرنا كوفيلنا تيفي ندارعنا نكلنا بفيسبوك مالت مسنجر ملأختي متسأني كفيته نت ملأخت خريقو أي تشجركن جنا كمن مخانو سلازرأخوه أمخا بتدقاقامي ملأختي كسدل لي سلازقني كقدسلو أيدلخون نامدك أسينا مسكدنا أب عراتنا ديبنا ناي سلست عمت فقرنا أب نستمقرلو زنبرنا أوانقنا تليفوني تدقاقامي دمت ملأختي كتسدد جمرت بعل بيتيون كم استربشه نيشتي حرق إلو انتاي زخونه ايو أبزا مكرت قزينا زربشنا كبل حاتتني أي تقدسلو زي فلت أصابيو إلو كوان تملس كلو نسوغنا زي فلت أكديخا كندز زربشنا زلو بمبال موبايلي كفيته نتمل اختات كريو حاتتني نتي بب معالتو زصحافة اللي زنبره كاب حدا زي فلت أصاب ستلاك مسج بتعقستي مسنببو كاب حسابي وصاي زخونه حتو اقرب لي علامو انتي مخانو ختفلت سلمتي زي فتنكي بلني انتي كقبر لي نبرناتي ملسي نسو خا از سبزي طعنا زلو ايكونن دق انستيو اب متلال استوافر مخانو كاب صحفو يفلط يبو مبال ككتاتلو حساب اقرب لي كابت علتي اجميرنا كلتينا بحبار كوينا كنملسلون كنرخبون فتينا أستات كل التورح حليفو زسدل لي سئلتاتو قصري يبلومن ناي حق ناتو مخانو نمرققات حدا معالتي فيديو الليعو كاريني حاتيتيو كي دونغوي حرايلوني السبزي بحق من مخانو مسرقاقتنا ناب هزب خنق قالوعون كالقدك انستيو حواتي كعشوا كمهارالون متان ناب محبراو مرخبيتات كزرقحو اند حسبنا جنا حنت مسج كم آملو يسدل لي اتعمل اختتي فليتي انيرا سلمات هوارق نايل ماز عنق زلو كاتينا كداونتي جاماتات بورصة زترفة يبلون سئلتات سنيو ازن عاخي لئي سديديو زلوخو
ሕጂ ኣብ ዱባይ ስለ ዘለኹ ክሳዕ ዝመጽእ እየ እምበር ባዕለይ በኣካል ዝህበኪ ብዙሕ ህያባት ኣለኒ ሰባት መታን ክቐብሉኺ ክድውሉልኪኦም በለኒ ብተወሳኺ ኣብ ከተማ ዙሪክ ብስመይ ሓደ ሆቴል ክሕዘሉ ሓተተኒ ምስ በዓል ቤተይ ብዛዕባ ሰብ እዚ ጉጉይ መረዳእታ ሒዝና ከም ፀናሕና በረኻለይ ሳልስቲ ኣብ ዘይመልእ ግዜ ገና ካብ ሓደ ካልእ ዘይፈልጦ ግና ኣብ ዙሪክ ዝቕመጥ ሰብ መልእኽቲ መጸኒ እቲ መልእኽቲ ካብ ዱባይ ዝተሰደደልኪ ኣቑሑት ኣሎሞ ናይ መስደዲኡ ዝኽፈል 3000 ፍራንክ ሒዝክ ክትመጽለኪ ዝብል ነበረ ኣይመለስኩሉን በተደጋጋሚ መልእኽቲ ክመጽእ ምትጀመረን ናብ መፈረራሕ ምስከደን ግና ክሻቐል ግድን ኮነኒ ክንቀትለኪና ገንዘብና እንተዘይብክና ኩሎም ስድራኺ ከማን ከነጥፎኦም ኢና ዝብል ምንባሩ ምስ በዓል ቤተይ ኣቐዲሙ ዝመጻና ሓሳብ ናብ ፖሊስ መምልካት ኮነ ኣብ ቤት ጽሕፈት ፖሊስ ንኹሉ ዘምጻኣኒ ምኽንያት ምስ ዘርዘርኩ ዘሰንብድ መልሲ ረኺበ ኤርትራውያን እንታይ ይሽግርክን ብምባል ነቲ ጉዳይ ክትከታተል ጸንሐት ፖሊስ ዳርጋ ሕርቃንን ምስትንዓቕን ዝመልኦ ገጽ ኣርኣየትኒ ቀጺላ ዕርቃንኪ ወይ ዝኾነ ክፋል ኣካላት ክተሳኢልኪ ሰዲድ ኩሉ ትፈልጢ ኢላ ሓተተትኒ መን ምዃኑ ንምርግጋጽ ሓንቲ መዓልቲ ብቪድዮ ተራኺብና እምበር ካልእ ዝኾነ ስእሊ ከም ዘይሰደድ ኩሉ ነገርክዋ ቀጺላ ቁጽር ቴሌፎነይ ወይ ኣድራሻይ ሂበዮ እንተኾይነ ሓተተትኒ ተጠንቂቐ ምስ በዓል ቤተይ ብምዃን ይረኽቦ መንባረይን ክረኽበኒ ዝኽእለሉ መንገዲ ከምዘየለን ሓበርክዋ ንሳ ብምቕጻል እዚ ሰብ እዚ ክንደይ ደቂ ኣንስትዮ እዩ ኣታሊሉን ገንዘብ ተቐቢሉን ኣብዚ ሰሙን እዚ ጥራይ እኳ 3 ደቂ ዓድኺ ጥርዓን ኣቕሪበን ኣለዋ ብምባል እቲ ሰብ ዕሉል ገበነኛ ምዃኑን ህይወቱ ደቂ ኣንስትዮ ኤርትራ ብምትላል ብዝእክቦ ገንዘብ ከም ዝናበርን ነጊራትኒ ዝተሰማዓኒ ጓሂ ክገልጾ ኸበደኒ እታ ፖሊስ ዝበለትኒ ደጋጊሙ ኣብ ኣእሙሮይ ክመላለስ ጀሚሩ ኤርትራውያን እንታይ ኢና ኮይና ብምባል ደጋጊመ ንነፍሲ ሓተትክዋ ዝኸበርኩም ሰማዕቲ በዚ እግብረ እከይ ሰብ ዝተታለለት ቀዳመይቲ ኤርትራዊት ንህዝቢ እንተትነግር ነይራ ነተን ካልኦት ኣሕዋታ መድሓነተን ነይራ ብሕጂ እውን ክሳብ ሕጊ ዘረኻኽበሉ ነዚ እከይ ተግባራቱ ክቕጽሎ ምዃኑ ፍሉጥ እዩ ስለዚ ብፍላይ ደቂ ኣንስትዮ ኣሕዋተይ ክትጥንቀቓየ ዝመከር ዘለኹ ክቡራት ኣዳለውቲ ሬድዮ ኤረና እዚ ንኤርትራውያን ደቂ ኣንስትዮ ብምትላል ካብታ ዘይብለን ተዓድየን ገንዘብ እንዳሃብኦ ዝነባበር ዘሎ ዕሉል ገበነኛ ስእልታቱ ምዛ ደብዳቤ ሰዲደልኩም ኣለኹ እዚ ጉዳይ ብሕጊ ተታሒዙ ስለ ዘሎ ግና ንዓኹምን ንኽትኣምኑ ዳ እምበር ናብ ህዝቢ ከይትዝርግሕዎ ይላበወኩም ንሕና ኣብ ሃገርና ክንነብር ተማሂርና ሰብ ክንከውን ቁልዕነት ንእስነት ፍቕርን ኩሉ መቐረት ህይወትን ከይነስታመቐር ዝተፈረድና ህዝቢ ኢና ብፍላይ ከዓ ንሕና መንእሰያት ንሓድሕድና ክንመኻኸር ኣብዚ ናይ ስደት ናብራና ንዝገጥሙና ኩሎም ሽግራት ብምምዕዓት ክንሓልፎም ንኽእል ኢና ናፍቆት ስድራናን ዓድናን ጼርና መነባብሮ ኸነመሓይሽ ህርድግ እንዳበልና ግን በዚ ዘይጠቅም ነገራት ተዓሽና ኣብዚ ሓሰብናዮ ናይ ሞራልን ገንዘብን ክንሳራ ክንወድቕ የብልናን ካልኦት ኣሕዋተይ እውን ተመሳሳሊ ወይ ፍሉይ ፀገም ኣጋጢሙክን እንተደኣሎ መምሃርን ኣይኽላእካ መለበምን ኣይግበርካ ምስላ ሃገርና እሞ ብዘይ ስከፍታ ንመሃረሉ ካብ ሰናይት ስዊዘርላንድ ፍትዋት ተኸታተልቲ መደብ መንእሰያት ንሎሚ ዝበልናዮ ትሕዝቶ ከም ዝተኸታተልኩሞ እዩ ነይሩ ኣብ መደብኩም መደብ መንእሰያት ንዝህልወኩም ርእይቶ ይኹን ሕቶ ወይ እውን ብትሕዝቶታትኩም ክትሳተፉ ምስ ትደልዩ ብኣድራሻና radioerana@gmail.com ወይ ድማ ብቁጽሪ ቴሌፎንና 0049 71 61 50 77 624 ከምኡ እውን ብተወሳኺ ኣብ ፌስቡክ ኣድራሻና መደብ መንእሰያት ኣብ ሬድዮ ኤረና ብምባል ክትልእኩልና ከም እትኽእሉ ንሕብር ክሳብ ዝመጽእ ሰሙን ምስ ተረፉ መደባት ሬድዮ ኤረና ንሓድገኩም ሰናይ ቀነ መደብ መንእሰያት ኣብ ሬድዮ ኤረና